امبارح استخدمتي راديو مدب راديو رنا لو ما أنتي عظيمة مثلا لا نو بلاي بزعبا هلاو خناتات زناي ركبات من سرعات إيرتران إيرتران كل تجراين في حوحات نزم الكتن كومون عبد بتقاوم دم بتقاوم زلو برجين حمودو بناتوري تون تايم سلالو إزي ركبات بحافش أخي بخمي ريو نزبل أمس إلكم أدلخو نمتاي قداس قداس لزخوني ركبات بالتفر عليه ርክብ እንታይ እዩ ፅምዶ እንታይ እዩ ንዝብል ኣብ ዝተፈላለየ ምፂናልኩም ኣለና ፍሉይ ዝበለ ከዓ ብናቱ ፐርስፔክቲቭ እንታይ ይመስል ኣምፂልኩም ኣለኹም ሞ ሎማዓንቲ መርሓባ ክብለካ እፈቱ ደስ እንዳበለኒ ካብ ቨርጂንያ ኖድ በላይ يغني لي ميكيلة. أنا ونسلا عدم كاني راديو إيرنا تي في إيرنا متسيخ زعبا اللو كونتات هاجرنا زعبا تسمدو زعبا مونغو إثيوبيان إيرتران زلو هلو تي كونتات كنزارب سلا عدم كاني مسجن يغني لي. مرحبا موتي ትሪኦ ዘለካ ትርክብ ትፅምዶ ሓንክም እንወሰን ኢና ናብኡ እዚ ጉዳይ ናይ ዓብይ ዝገብሮ ዘሎ ከም ፖለቲካዊ ብዙሕ ግዜ ኣብቲ ናይ ፖለቲካ ብዙሕ ኢኻ ትሳተፍ ናትካ ፐርስፔክቲቭ ኣለካ ኣተሓሳስባ እዚ መገዲ ዶ ከሎ ናበይ ከይድ ኣሎ ኢልካ ትሓስብ እዚ ናይ ውግእ ናይ ምኽፋት ስለ ዘሎ ኮይኑ ነዊሕ ኮይኑ ዓመት ሓሊፉሎ ኦልሬዲ ከም ኤርትራዊ ብፍላይ ኣብቲ ደንቢ ተቃውሞ ነዊሕ ፀናሕካ ትከታተል እንታይ ርእቶ ኣለካ ብዛዕባኡ بزعبا ناي منكس إثيوبيا تبلو زلو يس نا إثيوبيا ترد مالت كهمش هو تترد ዝብሎ ዘሎ ኦልሬዲ ዓመት ሓሊፉ እንድዩ ሕጂ እውን ስቲል እቲ ከበሮ ናይ ውግእ ኣሎ ከም ናትካ ርእቶ እስኪ ንእሽተይ ካፍለና ናይ ተፈለየ ፐርስፔክቲቭ تي زترت زسي كل جزي إثيوبيا بحري نسبة اليوم أفتك بحري لنا نجيب دكتور أبز مسأي كونن بصنحي مالتي كاب جيزاي لسلاسي بمجد دبلوماسي ب تي قدامي منسترهم دي فورين منستر أكليلو هابتولد زبال بزور سرح السرح اليوم مس أمريكا مس إنجليز مس ناي راشا فورين منستر بدبلومات مالتي أمو داتا دما معره ኢንፋክት ማዕረ እስራኤል ኣንጻር እስራኤል ቮት ዝገበሩሉ ወይ ድማ ድምፂ ዘይሃብሉ እዩ እስራኤል ሃገር ዶ ትኹን ወይ ከምዚ ዶ ትኹን ኣብ ናይ 1948 ምእንቲ ናይ ኣዕራብ ደገፍ ክትረክብ ኤርትራ እቲ ኣብ ኢድ ኢትዮጵያ ንክትኣቱ ሲ ናይተን ኣዕራብ ሃገራት ሓገዝ ደገፍ ምእንቲ ክትረክብ ክሳብ ክንድኡ ብዲፕሎማሲ ፀወታ ዝተፃወትሉ እዩ ንምዕራባውያን ክሕጉሱም ብዙሕ ነገራት እዮም ገይሮም ማለት እዮም ምእንቲ ኢን ፌቨር ኦፍ ኢትዮጵያ ኤርትራ ናብ ኢትዮጵያ ንክትኣቱ ሃይለስላሴ ከይተረፉ ማለት እዮም ብድሕሪ እውን መንግስቱ ደርግ እውን ብዙሕ ይፅዒሩሉ ማለት እዩ እዚ ድማ ከም ሓደ ናሽናል ኢንትረስት ናይ ኢትዮጵያ ስለ ዝርእይዎ ክሰርሕሉ ፀኒሖም እዚ ግን ኣይኮነን እቲ ናይ ቃልሲ ናይ ኤርትራ መወዳእታ 91 ስለ ዝተዓወተ ብድሕሪኡ ድማ ናይ ቲፒኤልኤፍ መፅኦም እቲ ንፈልጦ ህውከት ናይ 20 ዓመት ሓሊፉ ሽዑ ሕጂ ዶክተር ኣብ ምስ መፀ ምስ ኤርትራውያን ብኩናት ኣይከውንን እዩ እዚ ካልእ መገዲ ክፍትን ዝዓይነቱ ድማ ምስ ንቲፒኤልኤፍ ኣቢሉ እቲ ምድማር ዝበሃል ሓሳብ ማለት እዩ ፈቲኑ እሳ ከዓ ክትከውን ኣይከኣለትን ንሳ ፈሽላ ማለት እዩ መወዳእታ ሕጂ እቲ ናብ እታ ተኸሊፍና እታ ምድማር መፅያ እታ ተኸሊፍና ምስ መፀት ድማ ደን ኢሳያስ ንኣብይ ጎስ ገይርዎ ማለት ከምዚ ኮምፕሊትሊ ኮሊፍካ ንበቃ
ቲፒኤልኤፍ ሊኩዴት ጌርና ናይ ኢትዮጵያን ናይ ኤርትራን ፅምዶ ን250 ሚሊዮን ህዝቢ ናይ ዞባ ናብኡ ክንቅፅል ኢና ፅምዶ ናይ ኤርትራን ናይ ኢትዮጵያን ከም መጀመር እምበር ፅምዶ ናይ ኢትዮጵያን ኤርትራን ቀፂሉ ትገስጋሱ ናብ ፅምዶ ናይ 250 ሚሊዮን ህዝቢ ክሳብ ግብፂ ዝበፅሕ ክሳብ ሃገራት ከልጅ ዘጠቃለለ ፅምዶ ክንገብር ኢና ከመይ ኢልና ተመላሊና ንሰርሕ ዝብል ዝነበረ ሰብኣይ ኣብ መወዳእታ ቲፒኤልኤፍ እቶም ከደምቲ ናይ ምዕራባውያን ናይ ኢምፔሪያሊስት ርሂራይ ከነፅርዮም ኣለና ንዓኣቶም ዝበሎም ኣብ መወዳእታ ንሳቶም እታ መኸተ ዝብልዋ መኪቶም ማለት እዩ ኣብ መወዳእታ ከዓ ኣብ ከዓ ከይዱ ከዓ ፕሪቶርያ ምስ ተዓረቐ ኣብ ባእሲ ኮሊፍካኒ ስለምንታይ ፅምዶናሲ ንኣፍሪቃ ዝኣክል ንዞባና ዝኣክል ክንከይድ እንዳበልናስ ከመይ ጌርካ ነዞም ቀደምቲ ናይ ኢምፔሪያሊስት ሰርቫይቭ ንክገብሩ ፕሪቶርያ ኸድካ እቶም ኢምፔሪያሊስት ኢድካ ጠውዮም ምስ ቲፒኤልኤፍ ንክትዓረቕ ገይሮም ኻ ከምዚ ሓውሲ ሰነፍ ቁልፍኻ ፈቲሕካ ስርሕኻ ፈቲሕካ ኢሉ ከም ዝነዓቆ ዓይነት ማለት እዩ ካብ ዶክተር ኣብይ ንኩላትና ክትመርሓና ኢኻ ንስኻ ዝበሃል ዝነበረ ቀጥታ ናብ ወዲ በሻሻ ቆልዓ በሻሻ ናብ ምባል ናብ ምቁንፃብ ወሪዱ ማለት እዩ እዚ ከዓ እታ ኣብ ዝፈተና ማለት እዩ በዚኣ ደኾን ናብቲ ባሕሪ ንቐርብ ዝብል ዝነበረ ኔና ኢሱ ስንደመር ኣሰብ ነው የምንካፈለው ዝብል ተስፋታት ዝነበሮ ከዓ ንሱ በኒኑ እጅሱ ከዓ ናብታ ናይ ቦታቱ ማለት እዩ ናብ ናይ መንግስቱን ናይ ባዕላ ሃይለስላሴን እምበኣረይ ብሰላም ካብ ዘይኮነ ብሓይሊ እውን ክንፍትን ኣለና እምበኣረይ ናብ ዝብል ዝኸይድ ዘሎ ይመስል ማለት እዩ ኣብታ ሓደ ወገን ምድማር ቅሬታ ወላ እዛ ፅምዶ ዝበልካ ወላ ሕጂ እውን ኣይኮነን ፅምዶ ጀሚሩ ኢኻ ከምዚ ከዓ ኣራዳእኻስ ከመይ ትሰምዕ ዘለካ ባኻ ፅምዶ ምስ ፌደራል መንግስቲ ኪንኡ ከማን ፀሚድካ ናይ ምግፋሕ ናይ ኣፍሪቃ ብሓንሳብ ኮንካ ናይ ምስራሕ ዝብል ኣረኣያ ነይርዎ ኢኻ ትብላ ክልቲኦም ዲ ነይሮም ኢልካ ትሓስብ ወላ ፕረዚደንት ኢሳያስ ጥራሕ ይኸውን ነይርዎ ኢልካ ትሓስብ መን ነይርዎ ክልቲኦም መራሕቲ ድዩ ከምኡ ኣረኣያ ነይሮም ኢልካ ትሓስብ ወላ ኣብኡ እውን ንደመር ምስፍሕፋሕ ዝብል ዘረባታት ዝዛረብ ነይሩ ፍቲ እዋን እቲ ዝዝክር ዝምሕር ኮንካ do you think they have both ከምኡ ዓይነት ሜንታሊቲ ነይሮም ኢልካ ትሓስብ እወ ከምኡ ኢላ ሓስብ ኣነ ክልቲኦም ክልተ መራሕቲ እወ ንኣብይ ብሓንቲ እምኒ ክልተ ኣዕዋፍ እዩ ዝበሃል ብሓንቲ እምኒ ክልተ ኣዕዋፍ ከም ምቕታል እዩ በቲ ሓደ ወገን ንኤርትራ ናብ ባሕሪ ናይ ባሕሪ ኣክሰስ ይረክባሉ ማለት እዩ በቲ ሓደ ወገን ከዓ ሓደ ሰላም ይረክባሉ በቲ ሓደ ወገን ምስ ኤርትራ ተዓሪቑ እቲ ናይ ባሕሪ ኣክሰስ ይረክባሉ በቲ ሓደ ወገን ከዓ እቶም ንኤርትራ ንኢትዮጵያ ን27 ዓመት ተስፋሕፊሖም ዝገዝእዋ ዝነበሩ ንዓኣቶም ኣዳኺሙ ከዓ ሓይሊ ከዓ እቲ ናቱ መንግስቲ ከዓ ኣብ ምሕያል ከዓ ኤርትራ ትሕግዞላ ስለዚ ምስ ኤርትራ ኣላይን ምግባሩ ንዶክተር ኣብን ነቲ መንግስቱን ምጥጣሕ ናይቲ ስርዓቱን ኣት ሴም ታይም ከዓ ንኢትዮጵያ ከዓ ኣክሰስ ናይ ባሕሪ ከዓ ንክትረክብ ክልተ ነገራት መክሰቦ ነይሩ እዚኣ ግን ንኢሳያስ ክሳብ መወዳእታ ስለዘይከደን ቲፒኤልኤፍ ኣብ ኒውትራላይዝ ኣብ ምግባር ክትከውን ኣይከኣለትን ማለት እዩ ሰርቫይቭ ገይሮም እቶም ቲፒኤልኤፍ ሰርቫይቭ ገይሮም ኣብቲ እዋን ሕጂ ገርመኒ ነይሩ ኖ ፕረዚደንት ኢሳያስ ኣፈወርቂ ናይ ነዊሕ ፖለቲካዊ ፍልጠት ዘለዎ እቲ ዞባ እዩ ዋላ ኣብ ገለገለ ሰንብድ ነይሩ ንኤርትራዊ ክትመርሓና ኢኻ ዶ ገለምታት ዝብል ነይሩ ድዩቲንክ ኣብቲ እዋን እትዛረቦ ዝነበረ መትሓዚ ንኣብኢልካ ትሓስብ ወካ ናይ ብሓቂ ናይ ልቡ ኢኹም ኢሉ ዝዛረብ ኢልካ ትሓስብ ኢሳያስ ኢሳያስ ስልጣኑ ከረክብ ገለልካ ከምዚ ማለት ስኻ ክትመርሓና ገለገለ ክብሎ ከሎስ ሓደ ከምዚ ናይ ካምፔን ንኣብነት ፕሬዚደንት ኦባማ ነዛ ካማላ ናይ ቀደም ፕሬዚደንት ኦባማ ንዓ ምረፅዋ ሓያል ሰብያ ከምዚ እንዳበለ ካምፔን ይገብረላ እዩ
ኢሳያስ ድማ ኣብ ናይ ዓዲ ኣምሓራ ከይዱ ኣብ ኣዋሳ እኳ ሕቃይሽ ኦሮሚያ እዩ ግን ኣብ ቅድሚ ኢትዮጵያውያን ኮይኑ ንሳኻት መርሓና ኢሉ ኢንዶርስ እዩ ዝገብሮ ዘሎ ይትረፍ ዶ ንዓኻትኩም ሲ እንኮላይ ንዓና ዝኸውን ፖለቲካዊ ሰብ ካምፔን ይግብና ገብር ኢኻ ዘለኻ ኢሉ ሓደ ኢንዶርስ ዝገብረሎ ኣብ ቅድሚ ኢትዮጵያውያን ብምሓራ ተቐባልነት ክረክብ ገብረሎ ዓሰብ ክትለዓል ከላካ ኦፍኮርስ እቶም ኣምሓራ ብኩናት ዘየምፁልና ካልኦት መራሕትና ሲ እዝስ በቃ ብክእለቱ ብዲፕሎማሲዩ ንፕሬዚደንት ኢሳያስ ዝኣክል ናይ መዋእል ፀላኢ ናይ ኢትዮጵያ ዝፍለጥ ማዕረ ባሕሪ ከምፃልና እዩ ንዕኦም ኣፍትዩ ዝብል ብሙሉእ ህዝቢ ኢትዮጵያ ማለት እዩ ቢሃይንድ ኣበ ከምዚ ራሊ ከም ዝገብር ገይርዎ ማለት እዩ ስለዚ ከም ሓሳብ ንኩን ወያኔ ምጥፋእ ኣነ ኢሳያስ ንወያኔ ኣጥፍዩ ፖለቲካዊ ፅልዋ ናይ ትግራይ ሲ ናብ ኒውትራላይዝ ገይሩ ኣብ ኢትዮጵያ ልክዕ ከም ኤርትራ ሰንትራል ዝኾነ ጋቨርንመንት ኣዝዩ ሰንትራላይዝ ዝኾነ ምእኩል ዝኾነ ምሕደራ ወይ ድማ እታ ኢትዮጵያ ናብ ኣሃዳዊት ኢትዮጵያ ልክዕ ከም ኤርትራ ቀይሩ ደን ናይ ክልቲአን ሃገራት ኮንፌደሬሽን ድዩ ከምዚ ቅድሚ ሕጂ ዝበሎ ዋላ እውን ፉል ኢንቴግሬሽን ናይዘን ክልተ ሃገራት ባይታ ንምጥጣሕ እዩ ሓሲቡ ነይሩ ካብኡ ቀፂሉ ድማ ከምቲ ዝብሎ እቲ ግራንድ ኣይድያ ኣለዎ ኦፍኮርስ ናይ ዞባና ብምሉእ ዝዓንተወይ ዝብሎ ነበርኩ ናይ ከልጅ ናይ 250 ሚልዮን ባይዘወይ ኣብ 2018 ዝገበሮ ኢንተርቪው ኖቨምበር ካብኡ ዋላ ቃል በቃላ ይኹን ኮት ገይረ እምበር ሪፍሬዝ ገይረ ዝተዛረቦ ዘረባ እዩ ዝደግም ነይረ ስለዚ ኢሳያስ ሓሳብ ነይርዎ እዩ ኢትዮጵያን ኤርትራን ጥራሕ ዘይኮነ ብምሉእ እቲ ዞባ ከመይ ገይሩ ተመላሊኡ ይሰርሕ ግን መጀመርያ ከም ሓንቲ ዘይትሕለፍ ኮንዲሽን ግን ናይ ቲፒኤልኤፍ ምጥፋእ ስለምንታይ ናይ ከጥፍኦም ኣብኡ ድሂቡ ሕነ ንምፍዳይ ዘይኮነ ከዓ ከም ብዙሓት ዝብልዎ ምሻሎ ከምዚ ስለ ዝፀልኦም ዘይኮነ ኣይዲዮሎጂካሊ ተፈላለየ ኣይዲዮሎጂ ዘለዎም ቲፒኤልኤፍን ኢሳያስ ዝመርሖ ህግደፍን ስለዚ በዚ ምክንያት እዚ እሳቶም ምስተኣለዩ ከም ከደምቲ ናይ ኢምፔሪያሊስት ዝብሎም እሱ ድማ ነታ ነብሱ ከም ውድቡን ኣንፃር ኢምፔሪያሊስት ስለ ዝርኢ ንሳቶም ክጠፍሎም ሽዑ ኣብይ ብመልክዕ ገይረ ክቀርፆ ዘን ከምኡ ክገብር ፈቃደኛ ተኮይኑ ደን ኢትዮጵያን ኤርትራን ኢንትግሬት ንክገብራ ኣነ ፀገም ነይርዎ ኣይብለን ኢሳያስ ናይ ውልቂ ድሓስብ ነይረ ኢካ ትብዘላ ኣብቲ እዋንቲ እታ ዓላማ ሲ ካልኦት ህግደፋውያን ሕግዝዎ እድግፍዎ ድዮም ዓላማ ናይ ኢሳያስ ኣይፈልጥን ግን እታ ካይዱ ስ ንሳያ ፅቡቅ መርሓባ እዚኣ ከዓ ፈሺላቶ ማለት እዩ ሰርቫይቭ ምስ ገበረ ቲፒኤልኤፍ መርሓባ እሞ ሕጂ እስክስተ ንመለስ ከዓ ነዚ ትማሊ ዝገፆ ሓሳኻ ከጥፍኦም ዝብል ኣረኣያ ነይርዎ ቲፒኤልኤፍ ዋላ ቲፒኤልኤፍ ውን ኣብ ተወሰነ እዋን እውን ከነዳኽሞ ኣዳኺምናስ ብከምዚ ዓይነት ኢና ክነውድቀ ዝብል ኣተሓሳስባ ነይርዎም እዩ ተወሰነ እዋን ማይ ራይት ኦር ሮንግ ኣዳኺምና ክነውድቆ ንኤርትራ ሲ ኣዳኺምና ዋላ ኣብ ግዜ መለስ ዝክር ተኾንካ ስርዓት ይግደፍሲ ብከምኡ ናይቲ 20 ዓመት ኣይውግእ ኣይ ሰላም ዝነበረሉ ዲትን ከምኡ ዓይነት መገድታት ነይሮም ቲፒኤልኤፍ ኢልካ ትሓስብ ከጥፍኦም ደሊ ከም ዝነበረ ቀዳማይ ሚኒስተር መለስ ኢሉ እዩ ማለት ህግደፍሲ ናይ ዓለም መራሒ ድዩ ናይ ኤርትራ መራሒ ድዩ ናይ ኢትዮጵያ መራሒ ድዩ ናይ ኣፍሪቃ ዋላ ናይ ዓለም ብዘይርዳእካ መንገዲ ኣነ ዝበልክዎ ግበሩ እዩ ዝብል ኣነ እሱ ዝበሎ ዘይገይሩ ጌርካ ካ ክትውቃዕ ኣለካ ካልእ ታሽሙ የብሉን እዩ ዝብል ነይሩ ኣይ ዱ ብሊቭ ንቲፒኤልኤፍ ከውድቆም ይደሊ ከም ዝነበረ ማለት እዩ ዋላ ናይ ባድመ ኩናት ገለገለ እውን መማኸኔታ ከም ዝኾነ እምበር ረዥም ቼንጅ ኣብ ኢትዮጵያ ይደሊ ከም ዝነበረ እፈልጥ ንሳቶም ከውድቅዎ ይደልዩ ነይሮም ድዮም ኮንቴይን ክገብርዎ እዮም ደልዩ ነይሮም ኣነ ኮይኑ ዝስማዓኒ ስለምንታይ እሱ ከውድቆም ደሊ ነይሩ እሱ ከውድቆም ደሊ ነይሩ እወ እቲ ምክንያቶም ማለት ስፔኪሌት ገለ ክገብር ኣይደልን ግን
እሱ ተወዲቁ እንታይ ዓይነት መንግስቲ ክቀውም ኣብ ኤርትራ ኣይፈልጡን። ስለዚ እቲ ዝፈልጦ ሸይጣን ድሓን ተፀንሐ ኮንቴይን ጌርና እቲ ንፈልጦ ሸይጣን ፅናሕ ኢሎም ዝሓሰቡ መስለኒ ነቶም ናይ ኤርትራውያን ምክንያቱ ኣብ በዓል ኣዋሳ ገለ ምሽ ከይዶም ነይሮም ብዙሓት ደንበ ተቃወምቲ እያ እንታይ ሽሙ ከብሉ ግን ንሳቶም ሽማዊ ደገፍ እዮም ገይሮምልና ከምዚ ኣለዉ ንምባል እምበር ናይ ብሓቂ ንመንግስቲ ንኽን ከድና ከነውድቕ ገለሲ ብዙሕ ደገፍ ኣይተገበረልና ገለ እዮም ዘሎ ማለት እዩ። ካልኣይ ካ ይውረ ብኣውራጃ ብገለመታት ናይ ምፍልላይ ብፍላይ ኣብ ትግራይ ዝነበሩ ደንበ ተቃወምቲ እዚ ዓይነት መገዲ ህወሓት ከም ዘካይድ ዝነበረ ኣብቲ እዋን እቲ ካብ ህወሓት ዝወፅእ ዋላ ካብ ተጋሩ ብፍላይ ዝወፅእ ነይሩ ሕጂ ክልቲኦም ክትሪኦም ከለካ ሲ ሜይቢ ብዲግሪታት ተፈላለዩ ዶ ትብሎ ዋላ ህወሓት እውን ንስርዓት ግደፍ ወሎ ስርዓት ኤርትራ ናይ ምድኻመን ንዕኡ ድመስል ንክመፅኣሎም ዝብል ዓይኖም መሊስካዮ ኣለካ ከምኡ ተደልዩ ነይሮም ሲ ነቶም ደንበ ተቃውሞ ዘለዉ ደጊፎም ብገለ ገይሮም ማሓገዝዎም ትብል ትኽእል ኢኻ። ብኣንፃሩ ግን ዋላ እቲ ዝሰርሕዎ ዝነበሩ ህወሓት ኣብቲ እዋን እቲ እውን ኤርትራን ደንበ ተቃውሞ ዝነበሩ ክፈላለዮም ገሊኦም ብዓፋር ድዩ ገሊኦም ብኩናማ ድዩ ገሊኦም ብኣውራጃ ድዩ ነይሩ ንዖም ብከመይ ትሪኦ ስኻ ትሪኦ ከለካ ንክሰምዖ ከለኹ ገርመኒ ነው እንድሕር ናይ ማለት ከም ዝበልኩኻ ኢሳያስ ንኤርትራ ኢሳያስ ንኢትዮጵያ ኤሪትሪያናይዝ ክገብራ ፍትን ማለት ኣብ ኤርትራ ዘሎ ኣህዳዊ መንግስቲ እዩ። ስለዚ ናይ ደንካልያ ኣብ መሓዳሪ ኣብ ኣስመራ ዘሎ መንግስቲ እዩ ዝሾሞ ናይ ባፀ ናይ ሰምሃር ናይ ኩሉ እቲ ዞባታት ማለት እዩ። ስለዚ ኣብ ኣስመራ ሲ እታ ሰንትራል ምእኩል እዩ ምሕደራ ናይ ደንካልያ ናይ ገዛ ርእሰይ ስፔሻል ፎርስስ ገይረ ኣብዚ ጉዳይ ኣይትእትውነ ገለ ዝብል ነገር የለን ዕግርግር ተፈጢሩ ካብ ኣስመራ ተላኢኹ 525 ዲ ዋቴቨር ከይዱ ኒውትራላይዝ ዝገብሮ ማለት እዩ። ኣብ ኢትዮጵያ እቲ ፌደራል ሲስተም እዩ ከምዚ ኣውቶኖሚ ገለገለ ኣለወን ብብሄር ኢኻ እቲ ኣውቶኖሚ እቶም ቲፒኤልኤፍ ድማ ተመሳሳሊ ደልዩ ኤርትራ ከምቲ ናቶም ንኤርትራ ኻ ብናቶም ቅርፂ ክሰርሖ ደልዩ ማለት እዩ። ዲቫይድ ን ሩል ክገብሮ ሓሳብ ነይሩልካ ትሓስብ ክሳብ ገለገለ እጥርጥር እየ እጥርጥር እየ ከምኡ ካብ ዝሰማዕኮ ማለት እዩ። እቶም ኣዋሳ ከይዶም ዝመፁ ኣብ ኤርትራ እውን እሳቶም ብብሄር ፈላለዮም ነቶም ተቃወምቲ ኣዲስ ኣበባ ዝኸዱ ኩናማ በይኑ ዋላ ዓፋር በይኑ ዋላ ትግርኛ በይኑ ኣብ ምግባር ይዋስኡ ከም ዝነበሩ ሰሚዐ ኣለኹ ማለት እዩ። ካብ ሰባት ካብቶም ኣብ ታሽሙ ዝኸዱ ናብ ኣዋሳ ከይዶም ብኡ ምክንያት ከማን ዝሰሓቡ ኣለዉ። እዚኦም ሲ ለውጢ ክንገብር ኣብ ኤርትራ ፍትሒ ክነምፅእ ገለ ዘይኮኑ ዲሞክራሲያዊ ክነምፅእ ዘይኮኑ ሲ ንዓና ክፈላለዩና ይተዓለሞም ስለዚ ይትረፈና ምዚኦም ስራሕ ዝበሉ እውን ኣለዉ። ሕጂ ኣብዚ እንዳራስዑልካሉ ዳርጋ ክልቲኦም ሲ ስፔሲፊክሊ ክልቲኦም ክለካ ከሎ ኣብ ኤርትራ ፕሬዚደንት ኢሳያስ ኣፈወርቂ ሩል ዝገብሮ ኣብ ትግራይ ግን በዓሉ እቲ ህወሓት ፓርቲ በዓሉ እውን ናይ ንዑ ንምድኻምን ፈላሊኻን ናይ ምንዋሓን ግዜ እዩ ነይሩዎ እሱ ገምጋሚ ዘለካ ኢኻ ዘለካ ነቲ ደንበ ተቃውሞ ሲ ኣዳኺሞም እዮም ምክንያቱ ብብሄር ዝተደኮነት ኢትኒክ ናይ መንነት እንታይ ዝበሃል ናይ መንነት ፖለቲካ ዘለዋ ሃገር እዮም ሰሪሖም ኣብ ኢትዮጵያ። ስለዚ ኣብ ኤርትራ ድማ ከምኡ ከተኣታቱ ዝፈተኑ ኮይኑ ስማዓኒ ምክንያቱ ሲ ንምንታይ ዳሞ ደንበ ተቃውሞ መፂኡ ዩናይት ክትገብሮ ኣለካ እምበር ኩናማ በይኑ ዓፋር በይኑ ትግርኛ በይኑ ሰሆ በይኑ ገለገለ እንተ ተተባብዖ ኮንካ በብብሄሩ ክውደብ እዚ ናይ ጥዕና ኣይኮነን ማለት እዩ። መርሓባ እሞ እስኪ ንመለስ ዳርጋ ክልቲኦም ሲ ዝተፈላለዩ ዲግሪታት እምበር እቲ ኣካይዳ ሲ ንክልቲኡ ሕብረት ህዝቢ ዝሓሊሉ ይኮነን ተበልካዮ ኣብኡ ዶ ክዛዝሞ ትኽእል ሰማዕ ብኡ እዚ ገምጋም ሰማዕ
مرحبا. ሕጂ ናብ ርክባት ናይ ምግባር እውን እካየድ ኣሎ ብሰዓት እንታይ ሪቶ ኣለካ ብዛዕባኡ ፅምዶ ዝበሃል እዚ ዘሎ ፅምዶ ማለት ከዳ ዋ ብሽሙ ክንፅዋዕ እወ እዚ ማለት ኢንፎርማል እዩ ከምዚ መንግስቲ ኤርትራን ደብረፅዮንን ኢሳያስን ተዛረብሉ ጉዳይ ትሩ ኣይኮነን ግን ናይ መንግስቲ ኤርትራ በዚ ኣወል ጌርካ እዩ ዝዝረብ ዘሎ ናይ ቲፒኤልኤፍ ድማ በቲ ብርሃነ ዝብልዎ ልፍዓተይ ድዩ ዋላ ሰብ ዝሰኣነ ሰብ ዝብልዎ ቀፂሉ ድማ በዚ ስታሊን ኣቢሎም እዮም እቲ ታሽሙ ዘብልዎ ዘለዉ ተፈላለዩ ኣን ኦፊሻል ናን ስቴት ኣክተርስ ተኽንብሎም ብኣቶም ገይሮም እዮም ታሽሙ ዘብሉ ዘለዉ ሕጂ ቲፒኤልኤፍ ሓቂ እዩ ምክንያቱ እቲ ፌደራል ጋቨርንመንት ኣይፍቅድን እዩ ከምኡ ክገብር ምስ ፎሬን ጋቨርንመንት ታሽሙ ምግባር ህግደፍ ድማ ኣይዶን ነው ናይ ትዕቢት ድዩ ናይ ገለ ገይረዋ ከዓ ያው ኩሉ ግዜ ስርሑ ከምኡ እዩ ታሕቲ ታሕቲ ኤኒወይ ናይ ህግደፍ ከዓ ብፅምዶ ብላ ኣሎ ብታሽሙ ገይሩ ያው ብቴሌቭዥን ዋላ በትናቶም ሚድያ በቲ ህድሞና ድዩ ዋቴቨር በቲ ኣውል ስዒሲ ናቶም ፕሮፓጋንዲስት እዩ ኣብ ኣስመራ ኮይኑ ካብሎ ስለ ዘሎ ናይ ናታቶም ኢንዶርስመንት ከም ዘለዎ ፍሉጥ እዩ እዚ ፅምዶ እዚ ግን ማለት ታሪካዊ ፅምዶ ኣብ መንጎ ቲፒኤልኤፍን ኣብ መንጎ ህዝባዊ ግንባርን ህወሓትን ኣሎ ካብ 75 ጀሚርካ መጀመርያ ምስ ጀብሃ ብድሕሪኡ ምስ ሻዕብያ ዝፀንሐ እዩ ተቢሎም እዮም ኣብ መወዳእታ ድማ 88 ሜሞራንደም ኦፍ ኣንደርስታንዲንግ ከዓ ተፈራሪሞም ማለት እዩ ድሕሪ ምትሓዝ ናይ ኣፍዓበት እቲ ወታደራዊ ገስጋስ ንቅድሚት ስጉም ስለ ዝነበረ ንደርጊ ንምድኻም ናይ ሓባር ዩኒፋይድ ዝኾነ ታሽሙ ክገብሩ ሓቢሮም ከጥቅዑ ወሲኖም ድማ ወታደራዊ ዝምድና ዲና ሆላ ልፍንቲ ክንብሎ እቲ ሜሞራንደም ኦፍ ኣንደርስታንዲንግ ከም ተሓደ ዝብሎ እንታይ እዩ ህወሓት ናይ ኤርትራ ሕቶ ናይ መግዛእቲ ሕቶ ምኳኑ ኣሚኑ ኤርትራውያን ንናፅነት ይቃለሱኩም ዘለዉ ኣብ መወዳእታ ድማ ብረፈረንደም መኸተምታ ክግበረሉ ናይ ሻዕብያ ድማ ህዝባዊ ግንባር ድማ ናይ ሕወሓት ቃልሲ ሕቶ ብሄርን ብሄረሰባትን መሰል ርእሰ ውሳኔ ናይ ብሄርን ብሄረሰባትን ምኳኑ ኣሚኑ ሓቢሮም ተቃሊሶም ማለት እዩ ሕጂ እዚ እንታይ ዘርእየካ ታክቲካል ከም ዝነበረት ይፅምዶኦም እቲኦም ናፅነት ንክረኽቡ ሓቢሮም ተቃሊሶም እቲኦም ከዓ እቲኦም ናፅነቶም ንክረኽቡ እቲኦም ከዓ ናይ ብሄር ብሄረሰብ መሰልኩም ንኸተውሕሱ ኣብ ኢትዮጵያ ሓቢርና ንቃለስ በዚኣ ተሰማሚዖም እታ ሜሞራንደም ኦፍ ኣንደርስታንዲንግ ከማ እያ ትብል ተቃሊሶም ድማ 91 ንደርጊ ኣለዮሞ ቲፒኤልኤፍ እታ ኣብ ሜሞራንደም ኦፍ ኣንደርስታንዲንግ ዘላ ገይሮም ረፈረንደም ክንገብር መለስ ዜናዊ ደብዳቤ ፅሒፉ ናብ ዩኤን ብፍታውና እዚ ነገር እዚ ናይ ኤርትራ ጉዳይ ብረፈረንደም ክውዳእ ተሳሚዕና ኣለና መንግስቲ ኢትዮጵያ ጊዜያዊ መንግስቲ ማለት እቲ ናይ ፒስ ኮንፈረንስ ሓንሳብ ዝነበሩ ተሳሚዕና ኣለና ስለዚ ሱፐርቫይዝ ግበርዎ ኢሉ ደብዳቤ ፅሒፉ ዩኤን መፅኦም ሱፐርቫይዝ ገይሮሞ ስለዚ ቲፒኤልኤፍ እታ ቃል ዝኣተውዋ ገይሮም ቃል ዝኣተዋሲ ኣባሲ ህዝባዊ ግንባር ኣብቲ እዋን እቲ ህዝባዊ ግንባር ዕላዊ ክኸውን ዘይኮነን እዚ ናይ ኤርትራ ሕቶ ናይ ቲፒኤልኤፍ ሕቶ ኣይኮነን ብተግባር ብረትካ እንድሕር ኣምፂኻያ ኩሉ ብኢትካ እዩ ናፃነት እውን ዓለም ክፈልጣልካ እውን እቲ ረፈረንዶም ኮላይ ናይ ህዝቢ ደገፍ ከም ዝነበሮ ተቃልሲ ጥራሕ ኣይኮነን ዘይኮነን ብኤርትራ ዘይኮነ ትሕቶ መፂ እዩ ብቲኤልኤፍ ከመይ ኢሉ ክመፅእ ክእል وحج انتايو وحيلخا نصح توصات تخليها تي بي ال اف دبر ابراهام بصح من بحيلو سراويت ኤርትራ ግን መፂ ኸይዱኻ ኮብኪቡኻ
ትግራይ ጥራሕ ዘይኮነ ካብ ኢትዮጵያ ጥራሕ ኣዲስ ኣበባ ይበፅሑ ኦልሞስት ጥቃ መቐለ ከዓ በፂሑ ከዓ ብድሕሪ እቲ ናይ ፕሪቶሪያ ጉዳይ ተላዒሉ ናብ ፕሪቶሪያ ከይዶም ተፈራሪሞም ማለት እዮም ስለዚ ኣብቲ ግዜ እቲ ኤርትራ ከም ኣካል ኢትዮጵያ ትፍለጥ ነይራ ኣብ ዓለም ስለዚ እንታይ ከብል ምክኣለ መንግስቲ ኢትዮጵያ ኖ ንሕና ኤርትራ ክንግንፀል ወይ ድማ ረፈረንደም ገብሩ ኣይንፍቀድን ኢና ርድኸን ዊአር ጎን ክንዋጋእ ክንቅፅል ኢና ዝብል መንግስቲ ኣብ ኢትዮጵያ ማእከላይ መንግስቲ ማለት እዩ ኣብ 4 ኪሎ ሲ ንሕና ክንዋጋእ ኢና ዋላ መለስ እውን እኮ ኢሉ ንሕና ሰልችና ይውግእ ክንዋጋእ ኢና ዝብል ግን መንገዱ ጨርቂ ያርግለት ንሕና ግን መስዋእትን ሞትን ሰልችና እዩ ስለዚ በዚ ክንብሎ ኢና ወሲና ዘለና ኢሉ ኣጊዱ ኣብ ኣኼባ ነጊሮም ስለዚ እሳስ ዝክራኤ ግን ኣብዚኣ ከም ሕቶ ሕጂ በኋላ ፕሬዚደንት ኢሳያስ ኣፈወርቂ ክዛረብ ከሎ ከም ሕቶ ትመፅያ እዚኣ ንሕና ባዕልና ኤርትራ ከም ዳሓተተት ባዕላ ብረፈረንዶም ክግበርና ብወያነ ኣይኮነ ሕጂ ኣብ ገለገለ ዝረብ እዩ ወያነ ሂወቶም ኣይኮነ ብዶም ይምፅዋ ዋላ ሃርመን ካህን ድሕር ዝክር ትኾንካ ተሓቲቱ እዩ ስለምንታይ ኣብቲ እዋን ዝነበረ ናይ ኣፍሪቃ ዝክር ትኾንካ ስለምንታይ ከምዚ ጌርኩም ኢሎም ኢትዮጵያ ናሕተትዎ ነይሮም እቲ ግራውንድ ዘሎ እቲ ባይታ ዘሎ ካሊእ እዩ እንድሕር ተቋፃፂሮሞ ኣብቲ ሰዓት እቲ ዋላ ከምኡ ኢሉ ክዛረብ ከሎ ኣብቲ እዋን ዝነበረ ፕራይም ሚኒስተር መለስ ቁርጥ ዳብ ሕቶ ወካይ ተመሊስካ እንድሕር ሓቲትካ ሕጂ ኤርትራ ሃገር እያ ሽዑ ኮነን ሃገር ኮይና ኤርትራ ቅድያም ኣብቲ ናይ ግዛእታዊ ዝነበረ ሽዑ ሃገር ምስ ኮነት እያ ስለተኸደት ደይኮነትን ኤርትራ ኮይና ማይ ራይት ሮንግ هو ሕጂ እንታይ እዩ ኣብቲ 91 ዝነበራ ስታተስ ናይ ኤርትራ ዓለም እንታይ ትፈልጣ ነይራ ናይ ኢትዮጵያ ካርታ ኣብ 91 ንኤርትራ ዝሓወሰ እዩ ነይሩ ረድኤካ ስለዚ ኣብ ዩኤን ኤርትራ ባዕልና ከድና ሰድያ ሃቡና ሕጂ ሃገር ኢና ተልካ እንታይ ከም ትብሉ ዘለኹም እዮም ኩልኻ ሕና ኢትዮጵያ እዚኣና ንፈልጣ ርያን ሪኮግናይዝ ገብሩኻ ኩሉ እዮም ኢትዮጵያ ኣነ ሪኮግናይዝ ኣይገብሮምን ከም ተቐድሙና ዝብሉና ዝነበሩ ማለት እዮም ወንበዴታት እዮም እዚኦም ሪግሩፕ ጌርና ከድና ፀራሪግና ክነውፆም ኢና ካብ ኣስመራ ክዋፆም ይኽእል ዶ ኦፌንሲቭ ክንገብር ኢና ኖ ናይ ምውፃእ ነገር ኣይኮነ ከምኡ ክገብሩ ዓቕሚ ስለዘይነበሮም እዮም ክገብሩ ዓለም ምንም ኣይትብሎም እያ ምክንያቱ ዊዝን ደር ሶቨረን ልካ ከምዛ ኣብ ዝገበራ ማለት እኳ ሕጊ ማስከበር ዘመቻ ዝበላ ኣብቲ ግዜ እቲ መንግስቲ ኢትዮጵያ ሰራዊቱ ኣኽቲቱ ማለት እዩ ገፊፉ ድዩ ዋቴቨር ከምዚ ናይ ግዜ ባድመ ዝገበሮ ማለት እዩ ከምኡ ገይሩ እንተዝወርር ነይሩ ናብ ኤርትራ ተዝመፅእ ከም ወራር ኣይኮነን ትወስዶ ዓለም ምክንያቱ ንኤርትራ ከም ሃገር ስለዘይትፈልጥ ኣብቲ ግዜ እቲ ኣብቲ ናታቶም ሶቨረን ሃገር ድማ መሬት ኢትዮጵያውያን ኣክሽን ክወስዱ ሕጊ ናይ ምኽባር ስጉምቲ ክወስዱ ሙሉእ መሰል ኣለዎ ማለት እዩ ሕጂ ኣነ ዝብል ዘለኹ ፍሮም ሊጋል ፐርስፔክቲቭ ኣብታ ግዜ ተኣሲ ማንም ሰብ ኣይተብሉ ዝብሎም ምክንያቱ ኤርትራ ኣካል ኢትዮጵያ ኮይና ሪኮግናይዝ ገይሮም እያ ፌደሬሽን ክፈርስ ከሎ ሲ ኢንፋክት 1952 ኣካል ኢትዮጵያ ኮይና እንግሊዝ ንኢትዮጵያ ምስ ረከባ ሶቨረን ዊዝን ሶቨረንቲ ኢትዮጵያ ዘላ ሕጂ እቲ ኣውቶኖሚ ኦፍ ኮርስ ኣፍሪሶሞ 61 62 ሙሉእ ኣፍሪሶሞ እቲ ኣውቶኖሚ ኣቢሎማ ግን ስቲል ዊዝን ዘ ሶቨረን ኔሽን ኦፍ ኢትዮጵያ እዮም ዝፈልጥዋ ዓለም ስለዚ ኣብ ኢትዮጵያ ዝመፀ መንግስቲ 1991 ረፈረንደም ጌርኩም ናፅነትና ምስ ኣወጅና ሪኮግናይዝ ተዘይገብረና እቲ ናትና ስታትስ ኣብ ሊምቦ ወይ ድማ ኣብ ሓዲግ ኩሉ ግዜ ሲ ኢትዮጵያውያን መፅኦም ክወሩና ከለዉ ሴኪሪቲ ካውንስል ክኹንን ገለመላ ኣይምተኣክብን ግን ብስሬኻ ግን ከምዛ ታይዋን ማለት እዩ ኦፍኮርስ ታይዋን እውን ኣሜሪካ ሒዛ ትገብሮ ዘላ ሓዲግ ዝኾነ ስታተስ መሃለወና ነይሩ ማለት እዩ ስለዚ ኣብዚ ህወሓት እታ ቃል ዝኣተዋ 1988
91 ድማ ውልነሲ ፈፂሞም እዮም ግን 93 ፈፂሞም እዮም ግን ብዙሓት ሰባት ዓቕሚ ስለ ዘይነበሮም እዮም እምበር ዓቕሙ እውን ኣይነበሮምን ኣይ ሻዕብያ እንዲ ዝሕልዎም ነይሩ ዋላ ኣብ ኣዲስ ኣበባ ገለገለ ይብሉ እዮም ንሱ ዲቤት ክግበረሉ ክእል ይኸውን እታ ስታተስ ግን ካብ ኣብ ዩኤን ቼር ንክንረክብ ካብ ዲፋክቶ ናብ ዲዡር ዝበሃል ምሻሎ ካብዚ ሕጋውነት ክለብስ ናይ ኤርትራ ሉዓላዊነት ግን ምስ ፅምዶ ናይ ቲፒኤልኤፍን ናይ ህዝባዊ ግንባርን ኣዝዩ ወሳኒ ነይሩ መርሃባ ኖ ተረድየካ ንምንታይ መሲለካ መመላለሳ እቲ ሕቶ እውን ህዝቢ ኤርትራ ድመፀ እዩ ኣቲን ህዝባዊ ግንባር ኩላ ይመፅ እቲ ረፈረንደም ናይ ምግባር እቲ ሊጋላዊ ኣብ ዓለም ሬኮግኒሽን ክትረክብ ብብረ ጥራሕ ኣይኮነን እሱ ንመፅ እዩ ውልነስ ናይ ወያነ ኣብቲ እዋን ዝነበረ እውን ተደይህሉ ሳምዲ ቦ ማእትዎ ነይሩ ወይ ኣብ ሓጎስ ቆዝ ማእትዎ ኢኻ ትብል ነርካ ምሽ ማይ ራይት ሮንግ ዩኤን ኣይምመፀን ሱፐርቫይዝ ክገብር ምክንያቱ ኣብ ሓደ ሶቨረን ሃገር ኣቲኻሲ ኤርትራውያን ኣብቲ ውሽጢ ሶቨረን ሃገር ዝብልዋ ዩኤን እታ ናቶም ክፋል ሒዞም ስለ ዘለው እቶም ሶቨረን ዘይኮኑ ህዝቢ ፀዊዖም ረፈረንደምና ሱፐርቫይዝ ግበሮ ኢልዎም ዩኤን ኣይምመፀን መርሃባ ግን ህዝብካ ኣኪብካ ክትገብር ትኽእል ኢኻ እቲ ረፈረንደም ግን ኦፊሻል ሪኮግኒሽን ረክብ ዶ ግዳማውያን ሃገራትን ዩኤንን ግን ካልእ ሕቶም ኮነ ማለት እዩ ፅቡቅ እሞ ዘጊርና ሕጂ እውን ኣብ ዘሎ ዝርከብ ዘሎ ፅምዶ ካብቲ ሕቶ ሕጂ ካብዚ ፅምዶ ዝበሃል ዘሎ ሕጂ ኣብ ንህዝቢ ኤርትራ ይጠቕሞ ዶ እዚ ዝሓተ ዘከራ ዘሎ ሕቶ እዚ ናይ ፍላይ እዚ ናይ ኢትዮጵያ ብፍላይ ናይ ኣብይ ዝገብሮ ዘሎ ናይ ፈኸራታት ናይ ውግእ ዓሰብ ናይ ምውናን ንመን ይጠቅም ኢልካ ትሓስብ ንህዝቢ ኤርትራ ዝጠቅም ዋላ ነቲ ስርዓት ወይ ድማ ንክልቲኡ ይጠቅም ኢልካ ትሓስብ እቲ ፅምዶ ከምዚ ፅምዶ ናይ ትግራይን ሕጂ ናይ ትግራይ እኳ ይብሎ ናይ ሕወሓትን ሕወሓት ቀዳማይ ወገን ካልኣይ ወገን ጌርናዮም እንዲና ሕጂ እቲ ቀዳማይ ወገን ዳሓ ንበሎ ናይ በዓል ደብረፅዮን ንሱ ስለዝኮነ በኽሪ እቲ ዋና ማለት እዩ ስለዚ ተቀዳማይ ወገን ናይ ሕወሓት ምስ ሻዕብያ ወይ ምስ ህዝባዊ ግንባር ፅምዶ ገለ ምግባሩ ናይ ሰርቫይቫል ሕቶ ሕወሓት ሰርቫይቭ ንክገብር ህግደፍ ድማ ዋላ ንግዚኡ ይኹን ሰርቫይቭ ንክገብር ዝጥቀመሉ ዘሎ ታክቲካል ወይ ግዝያዊ ዝምድና ወይ ፅምዶ ዝብሎ ኣነ እምበር ዘርብሕ ንኤርትራውያን ዘርባሕ ኣይኮነን ብናተይ ርእቶ ህግደፍ ዝፀምዶ ፅምዶ ኩናት ጥራሕ እዩ ዘምፅእ ምስ ኣብይ ፀሚዱ ኣብዚኣ ሰዓት ግን ኩናት ኣይእውጅን ኣሎ ዮ ስርዓት ኤርትራ ኣብዚ ኣብይ ስርዓት ዝእውጅ ዘሎ መሽ እዋይ ኢንዳይሬክትሊ ንሕሪኢኻዮ ፅምዶ ብምግባር ምስ ሕወሓት ብፍላይ እቲ ቀንዲ ናይ ዘሎ ኣብ ትግራይ ሱ ዝረአ ዘሎ ዝለዓለ ዓይና ኣብ ክልተ ተኸፊሎም ኣለው ኢንዳይሬክትሊ ንህዝቢ ንኤርትራ እውን ንረብሑ ድዩ ንገደሉ ልዕላውነት ንኤርትራ ንከይድፈር እውን ተጠወብሉ ኣሎ ኢልካ ተሓስበን ኤክስተርናላይዝ ኣብ ምግባር ብሓግዞ ነቲ ናይ ገዛ ርእሱ ስርዓት ኩሉ ግዜ ናይ እታ ድሕሪ ተኮሊፍናሲ እታ ዓዲ ሕጂ ኸ ናበይ በቃ ተደሚርና ተቢልና ነይሩ ሕጂ ኸ ምስ ኣብ ተባይስካ ሕጂስ ፎከስ ግበር ኣብ ዓድኻ ሱራት ፍታሕ ድሕሪ 2018 ዝኣክል ምንቅስቃስ ብኡ ይመፅዩ ወያኔ ሉዓላዊነትና ገለመለ ካብ ባድመ መሬትና ምውፃእ ኣብዩ 20 ዓመት ኣብ መሬትና ኮፍ ኢሉ በዚ ምክንያት እዚና ንድሕሪት ተመሊስና ሳንክሽን ኣግቢርልና ገለመለ ተባሂሉ ሕጂ ጌም ኦቨር ምስ በሎም ንወያኔ እሞ ሕጂ ኸዳ እንታይ ተረፈ ነገር ኣሎ ብድሕሪኻ ምድማር ዶ ዞባ ቀፍሪ ኣፍሪቃ ዶ ንሕና ኢና ንገዝኦ ዝዓዲ ዶ ገለመለ ገለ መፅዩ ሃለውሎ ደን ድሕሪኻ ኩናት ስዒቡ ረዲኸኒ ስለዚ ኤንድለስ ሳይክል እዩ ኩሉ ፈቲንዎ ምስ ቲፒኤልኤፍ ፀሚዱ መጀመርያ ድሓር መሊሱ ምስኦም ተባኢሱ ምስ ኣብ ፀሚዱ ሕጂ ኻ ምስ ኣብ ተባኢሱኻ ተመሊሱኻ ካልኣይ ዙርካ ምስ ቲፒኤልኤፍ ሕጂ
ህግደፍ ዝፀመዶሲ በቃ ኦልሞስት ፕሬዲክት ክትገብሮ ትኽእል ኢኻ ናብ ኩናት ይኸምርሕ ህግደፍ ኩናት ይውጅ የለን ኢልካኒ ኖ ህግደፍ ብኣፉ ኩናት ኣይኣወጀን እንተዳ ንፋኖ ትሬን ገብሮም ኮይኑ እንተዳ ንቲፒኤልኤፍ ይሕግዞም ሃልዩ ፕሮክሲ ዎር የካይዳሉ ብኢትዮጵያ ሞዚ ናይ ሰርቫይቫል ጉዳይ ትብሎን እዚ ኢዱ ተዘይኣኪቡ ማለት እዩ ሞ ኣብዚ ሲ ናይ ሰርቫይቫል ለይ ትብሎን ሕጂ ብኣንፃሩ ከዓ ስርዓት ኢትዮጵያ ዓሰብ ክሕዛያ ናይ ምባል ብረድዩ እዚ ደይበሃል ኣፅዋር ይቀዳድም ኣሎ ሶ ኤግዚስት ንክገብር ሓደ ከም ስርዓት ማለት እዩ ከምኡውን ልዕላውነት ኤርትራ እውን ኣብቲ እውን ዝብለካ ዝዓበየ ማለት እዩ እዚ ዝገብሮ ዘሎ መገዲ ካልኦት መንግስታት ገብሮ ኢልካ ተሓስበን ሰርቫይቫል ቢካዝ ኣብቲ እዋንቲ ፕሮክሲ ወርክ ገብራ ከለዋ በቲ ዘለካ ዓቕሚ ሙሉእ ከም ዝድረአ ዘሎ ሕጂ ናይ በዓል ኢራን ትሪኦ ዘለካ ዝተፈላለየ ፕሮክሲ ወር እናገበሩ ኣብ ናይ እስራኤል ተገበረ ትሪኦ ኣለካ ኦፍኮርስ ኣቲ ነዘደይ ዝረኣናዮ ክስታይውን ኮይኑ ኤርትራ ከም ሰዓት እዚ ካብዚ ዝፍክሮ ዘሎ ኣብይ ከዚ ኣብ እውን ኣብዚ ናይ ውልቀ ኣካይዳ እዩ ዝኸይድ ዘሎ ውልቀ ዳርጋ ናይ ውልቀ ምልክነት እዩ ዝኸይድ ዘሎ ንምንታይ ዓሰብ ክመልሳኤ ኦልሬዲ ውግእ ኣውጂ ይበቓሉ ዋላ እቲ ጥኢት ኣይትፈኩሶ ምስለኒ ማይ ራይት ኦር ሮንግ ኣብኣ ዲተር ክገብር ይኽእል እዩ ማለት ሰባት ሃገራት ብዙሕ ግዜ ዓሰብ ባሕሪ የድልየና እዩ ኣይ ዶንት ቲንክ ብኣፉ ዓሰብ ክንወርር ኢና ከነብል ኢና ዝበለ ኣይመስለንን ኣብይ እዞም ኩሎም ጀነራላት ናቱ ይስምዑ እንዲኻ ዘለካ እንታይ ይብሉ ኣለዉ ኣክሰስ ክልወና ዝብል ደፍነት እዮም ዝዛረቡ ዘለዉ ተማሮ ታይም ይብሉ ኣለዉ እዚ ንባዕሉ ናይ ውግእ ቃላት ኣይኮነ ኢልካ ትሓስብ ወል ኤርትራ ጥራሕ ይኮነት ንኮፍቲ ከባቢ ዘላ ጅቡቲ መሬት ኣለዋ ጅቡቲ ባሕሪ ኣለዋ ኤርትራ ባሕሪ ኣለዋ ሶማል ባሕሪ ኣለዋ ወብዚኣ ግን ናውት እንዳሓቲ ሪያሊቲ ርኢኻዮ እታ ናይ ሶማል ፈቲንዋ ኣይሰራሐትን ዓዊሉ ከዓ ተዛሪቡ እዩ didn't work ጅቡቲ out of the question because already ትቆም ኣለዎ ገንዘብ ኣብ ኤርትራ specifically ቀይ ባህር ዓሰብ እንዳለ ይዛረብ ዘሎ ካብዚኣ ሲ as much as ስርዓት maybe you might not like him ከም ስርዓት ኣብ ዝገብሮ ዘሎ ካይዳ ግን ናይ ኤግዚስተንስ ናቱ ናይ ምንዋሕ ስልጣን ንህዝቢ ኢትዮጵያ ወዘር ክገብሮ ከይገብሮ ኣብ ሰዓት እዚ ግን ናይ ውግእ ኣዋጅ እዩ ዝእውጅ ዘሎ ብስርዓት ኤርትራ ኣይኮነን ውግእ ኣዋጅ ትርኢ ዘለካ ኣይ ዶንት ኖ ኮሬክት ሚ ኢፍ ኣም ሮንግ ዘር ናይ ውግእ ኣዋጅ ኣነ ይወስዶን እየ ግን ልዕላውነት ሃገር ክመስል እየ ምባል ውግእ ኣዋጅ ኣይኮነን ተልከን ንሓንቲ ልዕላውነት ሃገር ክደፍራ እየ ምባል ናይ ውግእ ኣዋጅ ኣይኮንካ ትገብር ዘለካ ክመልሳይ ዓሰብ ተልካሲ ዓሰብ ክንወርር ኢና ኣነ ክብል ኣይሰማዕኹን ጀነራላት እውን ከምኡ ኣለዉ ዩቱበርስ ከምኡ ክብሉ ሰሚዕ ኣለኹ ኢንክሉዲንግ ሓደ ደሳለኝ ዝብሎ ኣብ ኤርትራ ከይዱ ምስ በዓል የማነ ማንኪ ዝውድስ ነበረ ንመንግስቲ ኤርትራን ማለት እዩ ሕጂ ግምጥል ኢሉ ዋላ እቲ መንገሻ በላይ መንገሻ ገለ ዝብሎ ንሳቶም ናቶም ጀነራል እዞም ጀነራል ዝዛረቦ ዘለዉ ኸ ዓሰብ ኢሎም ኣነ ክዛረቡ ይሰማዕኹምን ሪሊ እወ ኣክሰስ እወ ናይ ባሕሪ ኣክሰስ የድልየና እዩ ውዒልና ሓዲርና እውን ናይ ባሕሪ ኣክሰስ ክንረክብ ኢና ይብሉ እዮም ትርዲኻኒ ሕጂ ሶቨረን ኣክሰስ ድዩ ዋላስ እንታሽሙ ግን ዘግህድዎ ነገር የለን ኢት ኩድ ቢ ናይ ኣብቲ ናቶ ምክንያቱ ታባሕሪ ትብል ካርድ ኣብ ኢትዮጵያ ትሰርሕ እያ ከምዚ ኣባና ሉዓላዊነትና ዝከላኸል ህግደፍ ኢሳያስ ገለ ዝበሃል እታ ናይ ባሕሪ ኣክሰስ ባሕሪ ዘልዕል መራሒ ድማ ኩሉ ግዜ ተፈታውን ቅቡልን እዩ ስለዚ ፖለቲካዊ ታሽሙን ክኸውን ይኽእል እዩ ኣምሓራ ኩሉ ግዜ ባሕሪ ተልካዮም ኣብ ጎንካ ይምስለፉ ስለዚ በዚ ፋኖ ኣቢሎሞ ዘለው ናይ ፋኖ ሓንጊዶሞ ዘለው ማለት እዮም ብረታዊ ቃልሲ ኣልዒሎሞ ዘለው ቀድሙን እኮ ኢልዎም እዩ ካብ ንወልቃይት ትበኣሱስ ንባሕሪ ዘይትብሉ ኢልዎም እኮ እዩ ቀደም ዕርክነት ከለዎም ኢሳያስ ካብ ንወልቃይት ምባል ብዛዕባ ባሕሪ ንባሕሪ ተሞትኩም ሓይሽን ገለ ኢልዎም እኮ ባህል እዩ ጋዜጠኛታት ሊክ ዝገበሩ ወይ ዳይሬክት ኣይተዛረበን ኣይሰማዕኹን ኣነ ግን ጋዜጠኛታት ኣብ ውሽጢ ኣኼባ ክዛረብ ከሎስ ከምኡ ኢሉ እኮ ይብልዎ እዮም
ተርዲኻኒ ከምኖሲ ሕጂ ናካሉ ብትግራይ ዝወፅእ ሓደ ዝዛረቡ እወ ትግራይ ናይ ውግእ ባይታ ክንገብራ እንደሊና ብሎ ንምንታይ ዝዛረቡ ዘሎ ቃላት ስለዝሰምዑ ዘለው እዩ እዚ ሕጂ ክሌር እዩ እወ ፊኖ እወ ኣብቲ ደይ ዘይኮንካ እዚኣ ክሌር እያ ኣብዛ ሰዓት እዚኣ ስርዓት ኤርትራ ይኮነን ንኢትዮጵያ ከይደ ክወርር ወይ ትግራይ ዝብል ዘሎ ብሳ ሰዓት እዚኣ መሽ ማይ ራይት በዓል ልደቱ እወ ከይተረጎም ሃይሊ ፖለቲሻን ኣብ ኣሜሪካ ዝቕመጡ ዋይ ኣብዚ ሰዓት እዚ ብዛዕባ ቀይሕ ባሕሪ ዝዛረባ ኣሎ ኢሎም ዝዛረቡ እዮም እዚ ሕጂ ኣይደኖ እንድሕር ቁርትለይ ዝተባዓልካላ እንድሕር ኮንካ ክትርዳእነ ትኽእል እያ ግን ዲቕ ድበለ ናይ ውግእ ቃላት እዩ ዝዛረብ ዘሎ ዋላት ኣየስተውዓል ኩሉን ኮይነ ይኮንኩን ኣየስተውዓል ኩሉን ኮይነ ይኮንኩን ሚካኤለ ሬታ እቲ ኣተራጉማ እዩ ኣተራጉማ ሲ ኣነ 45 ደቂቕ በምሓርኛ እውን ዝሃብናዮ ኢንተርቪው ኣሎ ኣነን ሰሎሙን ወልደ የሱስን ናይ ዋን ኔሽን ዝነበረ ሓውና ምስ ፊልሞን ኤቶ ዝገበርናዮ ኢንተርቪው ኣሎ 2023 ኣብይ ብዛዕባ ከዋሃ ጠብታስ ከባህር ዝብል ዝሃቦ ኢንተርቪው ማለት እዩ ሕጂ ንሱ ሃገር ክወርር የድዩ ዝብል ዘሎ ወይሲ ንሱ ከም ሓደ ናትና ፍሮንቲር ወይ ድማ ታሽሙና ቀይሕ ባሕሪ እዩ ኣሉላ ከምኡ ብል ነይሩ ዶ ገለመለ ዝብል ተጠቂሙ ሲ ንህዝቢ ኢትዮጵያ ክማርኽ ከምቲ ክመፅእ ከሎ ዝገብሮ ዝነበረ እጂ ድማ ንህዝቢ ምሓራ ኣብ ጎኑ ከሰልፍ ኢሉ ዝገብሮ ዘሎ ታክቲክ ይኸውን ኢለ የብል ማለት እዩ ኣብቲ ሽዑ ዝሃብና ኢንተርቪው ኦፍ ኮርስ ነቶም ኣምሓራ ወይ ድማ ነቶም ኢትዮጵያውያን እንኮላይ ንዶክተር ኣብይ ዘበለይ ነይሩ ባሕርሲ ካባኻትኩም ሓሊፉ መን ክጥቀመሉ ጎረቤትና ይኹም ግን እቲ ከምኡ ዓይነት ዘረባ ብፓርላማን ብገለንሲ ጥዕና ይበንን እዩ ንክልቲአን ሃገራት ዝብል መልእኽቲ እዩ ነይሩ ግን የዋፆ ዲ ኩናት ማለት ሲ ኩናት ንክገብር ኤርትራውያን ሲ ይትረፍ ሕጂ ሃገር ኮይንና ቀደም ኣብ እንታይ ዝበሃል ኣብ ሳሕልን ኣብ ናቕፋን ቀርቀረዮም ሓንቲ ፅፊዒት እያ ተሪፋቶም ከጥፍኦም ክንድምስሶም ኢና ክብል ከሎ መንግስቱ ሽዑም ሰርቫይቭ ገይሮም ተጋደልቲ ሲ ኣብ ናቕፋ 2 ወርሒ ድዩ 3 ወርሒ ብኩሉ ተኸቢቦም ኣብቲ ጎቦታት ጠፊኦም ክበሃሉ ንዑ በዲሆም ካብኡ ተላዒሎም እዮም ነፍዓበት ንናቕፋ ንባፅዕ ብኩሉ ኣስመራን ዓሰብን ነፃ ውፅኦም ስለዚ ብቐሊሉ ክስዕሮም ከም ዘይክእል ይትረፍ ሕጂ ቀደም ክስዕሮም ኣይከኣለን እቲ ፖለቲካ ጌም ኳርዳን እዩ ኖድ ኣብዚ እወ ኤግዚስተንስ ግን at the same time we cannot run ካብቲ እሱ ድዳለዎ ዘሎ ኢንፋክት ናይ ግዜ ጉዳይ ብቴክኖሎጂ ና ሕጂ ንዋጋእ ከምቲ ቀደም ኣይኮነን እዚ ኩሉ ቃላት ፖለቲካይ ጌርካ ኣይኮነን ንሕናሲ እቶም ኣብ ኣሜሪካ በዓል ዓዲ እንግሊዝ ዘለው ድከታተልዎ ብጣዕሚ ዝዘረባ እዚ ዳንጀርስ ኢሎም ዝዛረቡ ኣነ ብዙሕ ከታተሎም እየ ኖነት ስርዓት እቲ ስርዓትን እቲ ሃገርንፈላለየ እዚ ልዕላውነት ሃገርን ስርዓትንፈላለየ ኣነ ስርዓት ሜቢ ኣን ዲሞክራቲክ ወይ ምልካዊ ስርዓት ክኾን ክእል ኤርትራ ዘሎ ግን እቲ ኩሉ ኩነታት ናይ ኣብይ ንሕሪኢኻ ኣብዚ ሰዓት እዚ ኣጋስ ብረኣያ ስለ ክንፈላለ ንኽእል ወይ ኣተራጉማ ከምትገልፆ ፀናሕካ go there ኖ ፀገም የለን ሚካኤለ ኣብዚኣ እንታይ ክብለካ ደሊ ቅድሚ ሕጂ እውን ኢለ ብቴክኖሎጂ ክዋጋእ ክእሊ ብነፈርቲ ብድሮን ኣሜሪካ ንታሊባን ኣይሰዓረቶምን ተረዲካ 20 ዓመት ተረዲኻኒ ኣሜሪካ ተኣክል እቲ ምስዓር ኣይኮነን ግን ትሕቶ ናተይ ሕቶ ወይ ምስልካ ቅሬታ ክኸልፈካ ደለ ይኮንኩን ምስዓር ብምስዓሮም ዓንቶይ ተንኪፍካያ እንዲኻ እሱ እውን ጠቐስካዮ ውግእ ከፊት ምስ ኤርትራ ኣብ ሰዓት እዚ ዋላ ኣብ ኢትዮጵያውያን ዝዛረቡሉ እዩ ናበይኻ ማዓስዩ ክውዳእ ኢንፋክት በዓል ፃድቃን ዝዛረቦ እቲ ጂኦግራፊ ቅይር እዮም ልካሉ እዚኦም ቀንዲ በዓል ፃድቃን ካብቶም ሓደ ባሕሪ እንደሊና ዝብሉ ሰባት እዮም ኢንፋክት ካብ ናይ ተጋሩ ንሕራ ዝተውዒልካሎም ቃል በቃል ተዛረብዎ እዩ ዋላ ቀደም እውን ኣብዛ 98 ዝክር ትኾንካ ናይ ሙሳድ ናይ ዓሰብ ናይ ምፍታን እውን ነይሩ እዩ ብተፈላለየ ገለገለ እዩ ጠጠው ኢሉ ገለገለ ብሓይሊ ክኸውን ክእል እዩ ጠጠው ፃድቃን ኢልዎ እንዲ ግዳ ኣቢሉ እቲ ሓፈሻዊ ግን ስእሊ ክንርድኦ ዘለና there's no question ኣብይ ፖለቲካዊ መክሰብ ክገብሮ ድዩ ክገብሮ እቲ ቃላት ግን ጀሚርዎ እዩ
እዚ ምድላዋት ፅምዶ ስእሉ ይመፀን مش ፅምዶ እኳ ስጋኣት ስለ ዘለዎ እዮም ፅምዶ ዘለዎ ማይ ራይት አንተ መሊስካ ሕወሓት ኤግዚስተንስ ኣብ ክልተ ዝተመቐሉ ስለ ዘለው ከጥቅዖም ክደግማ ክእሊታ ትማል ተገበረት 5 ዓመት ኣብ ኤርትራ እውን እቲ ዘሎ ምፍሕፋሕን እቲ ቁጠባውን ትኻልእን እሱ ደውፅኦ ዘሎ ኣሽሓት ኣፅዋራት ትሪኦ ኣለካ ዋላ ኣብቲ ናቶም ኣብ መንግስቲ ክካትዑ ከለዉ እቲ ባይቶናቶም ዝክሪ ተኾንካ ህዝቢ እንዳጠመየ ውግእ ትውዣ ኣለካ ብሉ ኣለዉ ናብ ውግእ ትኸውሉ ኣሎ እዚ ሕጂ ንፁር እዩ ንዓይ ከም ማይ ግን ከም ነውድ ግን ናትካ ፐርስፔክቲቭ እንደደልየ ቀፂለ ድሓን ኣበይ ክኸደልካ ኣብዚ ናይ ምስ ናይ ብርጌድና ሓሙድ እውን ርክባት ይገብሩ ኣለዉ ኣብዚኣ ሕጂ ከም ኖ ብኸመይ ትሪያ ብዙሓት ኤርትራውያን ዝተቆጥዑ ኣለዉ ኣብቲ ብርጌድና ሓሙዱ ንልዕላውነት ኤርትራ ድደፍር ዝብል ሰብ ብኸመይ ርክባት ይገብሩ ኣሎ ዝብል ሕቶ ኣላ ኣብዚኣ እንታይ ትላትካ እንታይ ኮይኑ ስማዓኒ ከምዚ ናይ ፀላኢኻ ፀላይ ፈታዊኻዮ ከምኡ ዓይነት ታክቲክስ ተጠቐሙ ኮይኑ ስማዓኒ ቅድሚ ሕጂ ቲፒኤልኤፍ ኣይሓገዘን ኢትዮጵያ ተቆፃፂርዋ ከሎ ክሕግዞም ኣይከኣለን ፈቲኖም ቲፒኤልኤፍ እውን እኮ ብዓይኒ ናይ ካልኦት ሰባት ሉዓላዊነትና መሬትና ሒዙ ሉዓላዊነትና ክደፍር ዝፍትን ከምዚታት እዩ ዝበሃል ነይሩ ግን ፈቲኖም ኤርትራውያን ኣይተሓገዙን ኣቢሎም ማለት እዩ እዚ እውን ክንርአና ቱ ዋት ኤክስተንት ተሓግዞም እዩ ኣይንፈልጥን ግን ብዙሕ ኣነ ፍልጦ የብለይን እቲ ዓይነት ፅምዶ ናይ ብርጌድና ሓመዱን ናይ መንግስቲ ኢትዮጵያን ግን ከም ሓደ ማይነር ፓርትነር እዮም ክኾኑ ክሪኦ ተኮይነ ኣብ ኢትዮጵያ ዝኣክል ክንዲዚ ዓይነት መንግስቲ እዩ ባንክን ታንክን ድሮንን ነፈርትን ዘለዎ እዩ ስለዚ ዝኾነ ዓይነት ናይ ታሽሙ ክኸውን ተኮይኑ ሲ ንሳቶም ምስኡ ዋላ ከማን መንግስቲ ኢትዮጵያ ከይዱ ኣስመራ ወሪሩ ንህግደፍ እንተውዲቕዎ ሲ ኣብ ከምታት ዓይነት ኩነታት ተዳ ተበፂሑ ብርጌድና ሓመዱ ናይ ኢትዮጵያ መንግስቲ ዝበሎም እዮም ክገብሩ ማለት እዮም ምክንያቱ እሱይቲ ወታደራዊ ሓይሊ ዋላ እውን ወታደራዊ ሓይሊ እንተዳ ሃልይዎም ብርጌድና ሓመዱ ምስኦም ምስ ኢትዮጵያ ተኣትዩ ሲ ዝሓየለ እዩ ኩሉ ግዜ እታ ዝዓበየት ቅጫ ዝወስድ ማለት እዩ ሓቂ ዋላ እውን ዓንተ ወይ ንዛረበሉ ዝነበርና ኣብቲ ናይ ኢትዮጵያን ናይ ኤርትራን ቲፒኤልኤፍን ህዝባዊ ግንባርን ብሓንሳብ ምስ ተቃለሱ ኣብ ኢትዮጵያ ኮይኖም ሲ ሕወሓት ህዝባዊ ግንባር ዝሓየለ እንታሽሙ ነይርዎ ማለት እዩ ሓደ ዝዓበየ መሬት እዮም ሒዞም ዘለዉ ቲፒኤልኤፍ ዓቕሙ እውን የብሎምን ብሙሉእ ኢትዮጵያ ክቆፃፀሮ እታ ኢትዮጵያ እውን ፍራግመንት እያ ኮይና ነይራ ስለዚ ህዝባዊ ግንባር ዋላ እቲ ናቱ ድሌት እውን ኣብኦም ኢምፖዝ ንክገብር ዋላ ተዘይደለዩ እውን ኖ ንክብሉ ንክብዶም ምክንያቱ they are the minor partner ኣብዚ ኩነታት ስለዚ ናይ ብርጌድና ሓመዱ እውን ካብኡ ብዝነኣሰ ኣብ ናይ ቲፒኤልኤፍ ብዝነኣሰ ማይነር ፓርትነር ናይ ፌደራል ገቨርንመንት ኢትዮጵያ እዮም ክኾኑ ስለዚ ሰሊጥዎም ናብ ኣስመራ ተኣትዮም ምስ እቲ ናይ ፌደራል ገቨርንመንት ወይ ድማ ሰራዊት ኢትዮጵያ መንግስቲ ኢትዮጵያ ዝብሎም ናቱ ዊል ወይ ድማ ናቱ ድሌት ፍቓድ መሳርሕ ናትዮም ዝገብር unless they think it's a strategic partner እዩ ኢሎም ተሓሲቦም ዋላ ሓንቲ ስትራቴጂክ ፓርትነርሽፕ እዩ እንተዳ ንህግደፍ ንምዕላው እዩ ብድሕሪኡ ግን ሶቨረን ሃገር ኮይና ናትና ታሽሙ ክነብል ኢና እንተልካ ግን ናይ ግዳም ሰራዊት ሒዝካ እንተዳ ኣቲኻ ከምኡ ዝበሃል ነገር የለን እቲ ዝሓየለ እዩ ኣብታ ግዜ ታሽሙ ዘብለካ ከምኡ ዝብል መራሒ ሓያል መራሒ ተተፈጢሩ ብርጌድና ሓመዱ ኸ ዋላ ይቕንፅልዎ ማለት እዩ ወይ ድማ ይኣልይዎ ስለዚ ከምኡ ፖለቲካዊ መክሰብ ይክኸውን ሕጂ ሪኮግናይዝ ገብረ ናይ ብርጌድና ሓመዱ ህግደፍ ጨካን ኣረሜን ስርዓት ስለዝኾነ ኣነ ብርጌድና ሓመዱ ምስዝኾንካ ትሰርሕ ኣለካ ምስዝኾንካ ኣላ ሓንቲ ኣነ ክሪቲሳይዝ ዝገብሮ ነገር የብለይ ግን
እቲ ዘሎ ኩነታት ግን ወታደራዊ ግንባር ፈጢሮም ምስ መንግስቲ ኢትዮጵያ ወይ ድማ ሰራዊት ኢትዮጵያ ኮይኖም ናብ ኤርትራ እንተደኣ ከይዶም ግን ፅቡቅ ተቐባልነት ክህልዎም እዩ ኣይብልን ብንዮ ምክንያቱ ዋላ ህግደፍ እፅላዮ ህዝቢ ኤርትራ ክዋግኦም እዩ ስለዚ ሓውሳ ሓድሕድ ኩናት ይኸውን ማለት እዩ ስለዚ ፖለቲካዊ ክሳራ ኣለዎ እታ ዶ መክሰብ ትብለዋ ኣብዚ ስኻ ሕጂ ንዖም ሲ ብፍላይ ሕጂ ክሰምዖ ከለኹ ኣብ ገለገለ ናይ ይኣክል ዝገብርኩም ቃለ ምሕተት ነይሩ ንዕኦም ኣብቲ ዕላምኦም ቀይሕ መስመር እዩ ልዕላውነት ኤርትራ ኣብ ክሳይ ምእታው ዝብሉ መልሲ ሂቦሙኒ ልዕላውነት ኤርትራ ኣወፊኻ ኣብ ከምዚ ዓይነት ምእታው ስኻ ብኸመይ ትሪኦ ፖለቲክስካ ዝሓስቦ ወይ ድማ በየናይ ፖለቲካዊ ፅምዶ ጥራሕ ተኮይኑ ቅቡል እዩ እንተ ደኣ ምስ ሰራዊት ኤርትራ ኢትዮጵያ ኮንካ እሞ እዛ ኢትዮጵያ ትበሃል ድማ ቅድሚ ሕጂ ጎቢጣትና ዝነበረት ብድሕሪኡ ድማ ብሓይሊ ብደም ብኩናት ስዒርካ ሉዓላዊነት ናይቲ ሃገር ናይ ኤርትራ ዘረጋገፅካ ከም ምኳና መጠን ኢትዮጵያ ሱዳን ኣይኮነትን ሱዳን ምናልባት ንኣብነት ኣልቡርሃን ምስ ኣልቡርሃን ኮንካ ንህግደፍ ተዓሊኻዮ ኣልቡርሃን ተመሊሱ ሱዳን ክኸይድ እዩ ምክንያቱስ ኣልቡርሃን ኣብ ኤርትራ ናይ ምስፍሕፋሕ ጥሙሕ የብሉን ኣልቡርሃን ካ ኢለካ እቲ ሓደ እቲ ሕመቲ ሕጂ ንኢሳያስ ምሽ ተቀይሞ ኣሎ ኣቀይ ንኣልቡርሃን ሓጊዝካ ኢሉ ስለዚ ምስኡ ኮንካ ከምኡ ግበሩ ይኮንኩን ዝብል ዘለኹ ኣነ ከምታት ኣይኣምንነ ባይዘ ብረታዊ ቃልሲ ገለ ኣይኣምንነ ቫዮለንስ መሊሱ ቫዮለንስ ዘምሳልካ ኢለ ዝኣምን ዋላ ፅላእዮ ንህግደፍሲ በቃ ኣብ ሳይክል ኦፍ ቫዮለንስ ክእትውና ኢለ ዝኣምን ግን ክትገብር እውን ተኾንካሲ ምስ ሕመቲ ተጌርካዮ ሕመቲ ራፒድ ፎርስስ ገለ ሒዙ መፅኡ ዋላ ካባኻ ዝነኣሰ ኩንቲ ካብኡ ዝነኣስካ ኩን ምስኡ ኮንካ ንህግደፍ ተኣሊኻዮ ኣልሜኖ ሱዳናውያን ናብ ኤርትራ ናይ ምስፍሕፋሕ ጥሙሕ ኣርዮም ኣይፈልጡን እዮም ስለዚ ምስኡ ፅቡቅ ፓርትነርሽፕ ፈጢርካ ዓድኻ ሒዝካ ሰላማዊ ኩነታት ክትፈጥር ተስፋ ኣለዎ ማለት እዩ ምስ ኢትዮጵያ ከምኡ ተጌርካዮ ግን ኢትዮጵያውያን ኤርትራ ሒዞም ክወፁ ይኮነን ሕማቅ ታሪክ ኣለካ ኮታ ሕሉፍ ታሪክ ኣለካ ሕሉፍ ታሪክ ስለ ዘሎ እቲ ህዝቢ ኤርትራ ክብድሃካ እዩ ክቃወመካ እዩ ማለት እዩ እቲ ሰራዊት ክዋጋእካ እዩ እንተስዒርካ ድማ ኦብቪየስሊ ናይ ኢትዮጵያውያን ዊል ክትፍፅም ኢኻ ትግደድ እንዳራ ሕቶ ፈጢርካ ለይዳ ሓንቲ ወይ ዝተልካሲ ኣነ ብብረታዊ ኣምኒ ብሰላማዊ ኢልካ ሞስኪ ብኸመይ እስኪ እታ ሕቶ ፈጢርካ ኣለያ ኣብታ መወዳእታ ዝሃብካ ኣብ ናን ቫዮለንስ እየ ዝኣምኖ ኣነ እቲ ምንቅስቃስ ናትና ባይዘወይ ኣነ ዝብለሉ ምስ ይኣክል ነይረ ግን ይኣክል ከም ናን ቫዮለንስ እየ ዝፈልጦ ምስ ይኣክል ዶ ምሰበልኩ ድማ ኣብዚ ናይ ቅዋም ካብ ቀደም ቅዋም እየ ዝብል ነይረ ዋላ ጆይን ክገብር ከለኹ ይኣክል ነዚ መንግስቲ ክቃወሞ ከለኹ ቅዋማዊ ስርዓት ክቃወሙ ኣለዉ ኤርትራ ኣብ ኤርትራ ቅዋማዊ ስርዓት ቅዋም መሰረት ዝገበረ ስርዓት ክቃወሙ ኣለዉ እቲ ህዝቢ ክቆፃፀሮ ዝኽእል ብባይቶ ኣቢሉ ባይቱ እቲ ህዝቢ ሲ ተሰዋእ ጥራሕ ዘይኮንካ ትብሎስ ንክስዋእልካ ሃገሩ ክከላኸለልካ ክሞተልካ ክደሚልካ ጥራሕ ከይኮነ ክእመን ዘለዎ እንኮላይ ሃገሩ ከመሓድር ክእመን ኣለዎ ስለዚ ኣነ ሕቶይ ሓንቲ ህግደፍ ይኽድ ኢሳያስ ይንገስ ወዱ ይንገስ ገለ እሱ ሕቶ ኣይኮነ ቅዋማዊ ስርዓት ይቁም ንኢሳያስ ተመሪፅዎ ፀገም የለን እፅላዮ ኣነ ኣብዛ ዓዲ ንትራምፕ ኣይመረፅኩን ግን ልዕሊ 50% ንትራምፕ ስለዝመረፁ ፕሬዚደንተይ እዩ ኣሜሪካ ስለ ዝነብር ትራምፕ ሲ ፕሬዚደንተይ በቃ ዋላ እፅላዮ ኢሳያስ እውን ፕሬዚደንተይ እዩ ኢለ ክቕበሎ ፀገም የብለይን ቅዋማዊ ስርዓት ክሳብ ዝቆመ ስለዚ እዚኣ እታ ዋናታ ሽሞይ እዚኣ ተምፃ ድማ ብረታዊ ቃልሲ ገይሩ 10 ዓመት ተቃሊሱ ተሰዊኡ ንካልኦት እንዳቀተለ ገለ ዝመፀ
صباح نقو أنا انتهي قبل المسيلك كندي بصوتنا أسوينا زمتنا ناس النت جي قوام ودي قوام تبلنا قل هولني فلتي so ኣብዚኣሲ ما نمسى يخون مالتي نهقدف أليوسي حقهم يمكا ولا مش حجي شقواني يهقدف سبات قد تورشر قبر بلغة برتاو قالسخ تقبر لما يزبلك أنا إنسان صباح نقول برتاو قالسي أنت نجمر أبتبرخا ناتين نات كان سرفايفل نتودبنا سرفايفل كنبل نتقنبر فيها سبقت فيها هو حلوة مكيلنا أودن زو مسرتوا ودب تبل كم زي حلوة صورة حلوة ناتنا ريفولوشن ولا بلو ريفولوشن ون نايجز دارسو حلوة بلو ريفولوشن برخات وصيو ك كوشح تجميرو نايجدن حلوة وياني زبال نيرو حلوة صورة زبال نيرو حجونا حلوة بلو ريفولوشن كهلي برات تلعيلكا انفلتريت كي قبرو خامنتي سبات زترتر كام داتها خد كروميها تورتشر كتقبرو ميها هكدف دي لي حكم او تصوان دبل كمان سو خايفه تخاس ملكاوت كوني خاب ببرتاو ولا بتاريخ وين تزبزح ريتينج اوف تايت بنيرا ريتينج اوف ريفولوشن تبنيرا حتى بكستو what's his name Don Connell واتت حجي I think I don't know if you read the book اي بوكوان okay very it's a good book حجي أتنا مودة حتىك تا مودة زيادة متخلي حت كساسي حتى متخلي نفسه زغارين يرسو جن الزخونة الصراحة خبنو حدا عينت موفمنت تفتر حتى تات كان سرعتي إرترا بسلاو مجدي إن تات كخبر سرعتك فتح وام مسرت انت ما حتتكاسخه let's say if you would have to have a movement سلاماو movement تلدول كان حتى كازلو طلب كان تايم هنا نيرو وما سرعتك قوم اوكي ابوشتي عمت بفيريفايبل بزخونه حدا هكدف انتايو متالليو حج قوام حراي قوام دا كلاتنا نندلي حج كادرات هكدف يغونو دقفت انت يمزو لها قوام دا ولا هزبو قنباركو اتو مسبلة كاب 94 هكدف تمسريتو كساب قوام صحف بجيزاوي مساجر منجستيو إلو وداي وياني مسيو لو على ونتنا مصدفرة بدحريو خابك أبناي زيد لنا يو سلام يكونات أتينا أبلو لو صاب جو ينزل لنا نمبر قوام دا دليت نمبري part of تا تشارترنا لو قال يمزولخا السورات كفتح لهم لو هو فتح لهم ديمقراطية لنا هو لنا يمزولخا they agree with you متلالي جنزي كلمة تقول دايما بقول كون تحتها خملصا هو تايم لاينز اللو فيريفايبل بزغونه قوام كمز كوميتي أقيمنا تي تجميرو توديو زنبرة بعل شريفو صحفو زنبرة ناي ودبات أقاوم حقي أحمد شريفو صاروا مالتي محمود شريفو زبلون زنبرة نعوقو مفسسمتا جيروم بأواج ودبات كمسرتا أوجهم وزن يير تقوام مرجع قبري كلتاش عن كلتان مش تأوج نيرو كلتاش عن كلتان ديسمبر مرجع قبري تبايلو نيرو لك أخمو معلتن تداو سينو بكا بانريو أوش تعمد كم زي أخن قبرينا إذن أي كلتاش عن عصر تحموشتن إساسا انترفيو جيرومش قوام تناي كلام مويتيو حجيجن الصحافة له تجازيت أنيا هو تحني كانترفيو كجبر خاطر خام معس إن شاء الله تن عموش تدبليو زبالة إن شاء الله مايكل وين سون يا هو السن زي من اللي صحته سوبن اندد 34 عام تكون سلازة تحتوي ترى بيكا كم زي أقبرو معس قصر أنا حز نقولكم نيره ما راح أوصل ناتكاويش بسلام مجدي فتح متصابير ترامبر إذا حجنا يبقى برجيرنا حمود جونتس قال ما تحسن أيتعملوا لي حمارتي جونت بمسيرة خمسة زبل كوها أنا برجيرنا حمود سلاز قبر وقال يكونن نس إثيوبيا 3000 يكونن ولا بينو همان يزبلكا بينو بز تقرأ بيله ويدما بقال صوليخة ولا بجيبوتي
أنا سبات وديبة تغاليسة ولا 10 عام تسوي بإرترا وين تروح يزول لك መንግስቲ ቀይረ ተይልኒ መጀመሪያ መናእሰያት ወታደራት ይውዳእ ኣለዎ ወገን በዚ ሓደ ወገን ከዓ ኤርትራውያን ከዓ ዝዋጋእ ዘሎ ናይ ሓደ ሕድዩ ኣብ መወዳእታ ምስ ሰዓረ ከዓ እታ ሒዝዋ ዝመፅእ እታ ከጅምር ከሎ ዝነበረቶ ተሓሳስባን ኣብታ ኣስመራ ከዓ እትከሎ ዝገብራን ፈፂማ ኮምፕሊት ታሽሙያ ማለት እዩ ሳይክል ኦፍ ቫይለንስ I think Melisca like حتى that حتى see I wish I had it at the beginning respect on that but I think you تبغى غير كم Melisca اللي الله خابت أنا تكا دليت تمثل I think تحتاطي Melisca اللي خا ما بحكي ترفني ويتبلو تليو أدل كبكاء بقى وجن كان I think I've done all the حتى حتى كار حسب هو with all fairness تعنتو يتبلو النبركة እቲ ዝኾነ ናይ ኢትዮጵያ መንግስቲ እተዓንቶ ወይ ንፅምዶ ናይ ሕወሓትን ናይ ህግደፍንሲ ገለ ረብሓ ደለዎ ንኤርትራ ንዝበልካዮ ኣብ ኢትዮጵያ መቸም ታሪክ ይድገም ይደጋገም እንድዩ ኣይፍለጥን እዩ repeats እወ ብግዜ ሃይለ ስላሴ ንጀብሃ ከጥፍዎም ዝመስሎም ነይሩ መንግስቱ ጥቂት ወንበዴዎች የአረብ ቅጥረኞች ገለገለ እንዳበለ ሁሉም ነገር ወደ ጦር ግንባር ገለመለ ገለይሉ ብዙሕ ፈቲኑ ኣብ መወዳእታ ከዓ ጭሩኡ ደጊሉ ከዓ ሃዲሙ ማለት እዩ እዚኹም ኩሎም ወታደራት ዝሓዙ እዩ ዘን ብድሕሪኡ እውን እዚ ኩናት ናይ እጂ እዚ ኩሉ ናይ ፈተነ ፈሽሉ ከብቅዕ ሕጂ ከዓ ኣብኻ እሞኻ ኣምሓራ ከዓ ምስኦም እዮም ነይሮም ብግዜ ደርጊ ሲ ፋኖ ዝበሃል ኣይነበረ ገለ ይነበረ ንሳ ብሙሉ ዩናይትድ እዮም ነይሮም ኤክሰፕት ኦሮሞ ዝበሃል ድኹም ወታደራዊ ሓይሊ ነይሩ ኦኤልኤፍ እቶም ሓያላት ዝበሃሉ ቲፒኤልኤፍን ሕወሓትን ህዝባዊ ግንባርን እዮም ነይሮም እቶም በዳህቲ ሓይሊ እዚኦም ከዓ ፀሚዶም ብሓንሳብ ፀሚዶም ነይሮም ኣብቲ ግዜ እቲ ኣምሓራ ብሙሉ ምስ ኢትዮጵያ እዩ ነይሩ ህዝቢ ኦሮሞ እውን ብሙሉ ኣብ ኢትዮጵያ እዩ ነይሩ ብግዜ ደርጊ ሕጂ ኣምሓራ ጎዲልዎም እዩ ዘሎ ካብቲ ኢትዮጵያዊ ሓይሊ እቲ ፋኖ ዝበሃል ኮሪ እዩ ዘሎ በቃ ኣነ በኣምሓራ እያ ክሓስብ ጀሚሩ ዘሎ ትግራይ ኮርያ እያ ዘላ ሕጂ ኣብ ከምዚ ዓይነት ኩነታት ኣብይ ኣነ ክወርር እዩ ኢሉ ሚስ ካልኩሌት ዝገብር ኮይኑ ግን እዚ ፅምዶ ዲተር ናይ ምግባር እስክቁሩብ ትግራይ ምስኦም እያ ዘላ ስለዚ ሚስ ካልኩሌት ተዘይገበርኩ ሓይሽ ንኽብል እቲ ዲተረንስ ዝብሎ ከምኡ ዓይነት ኢፌክት ክህልዎ ክእል እዩ ከም ጀስት ቱ ቢ ፌር ማለት እዩ ንእሽተይ ረብሓ ኣለዎ ደተልካኒ ሚስ ካልኩሌት ክገብር ተሓሲቡ እዚ ካብ ሚስ ካልኩሌሽን ገለ ከድሕኖ ክእል እዩ ኢለ ኣሓስብ ማለት እዩ ኖ ታሕቶይ ኳሳ ያኒ ኣትየነ ዘደይ ኖ ነሰሰርሊ እቲ ባይታ ዘሎ ንሪኦ ኣለና ኢትዮጵያ ዲቫይድድ እያ ኮይና ብተፈላለየ ብፋኖ ኢልካ ብትግራይ ኢልካ ብኦሮሞ ኢልካ ዋላ ባዕሉ ኣምባገንነት ናይ ውልቀ መልከነት ሒዙ ድኸይድ ዘሎ ትሪኦ ዘለካ ሓንሳብ ፕሪች ክኸውን ሓንሳብ መርሓ ክኸውን እቲ ንሪኦ ዘለካ ዘረብካ ዘሎ ኣብ ናት ሰይን ፅቡቅ ነገሩ ኣብ ናይ ኢትዮጵያ ድቤት ገብሩ ዓብሎም እዮም ዝዛረቡ ኣካይዱ ስጋብ ውረድ ማዓሲኻ ውረድ ብሎ ባይቶ እዩ ዘለዎ እንዳርሃስቶ ኢልካ ኣሎ ግን ዳስዋይ ተዓንቶ ኢለ ሓተካ ዝነበርኩ እቲ መገዱ ድኸሎ ዘሎ ናይ ግዜ ምብላዕ you can play that card ዓሰብ ቀይ ባሕሪ ኩሎም ተጠቂሙላ ምላይ ኣይኮነን ንሶም ገለገለ ተጋሩ ኸማን ስቲል ቀይ ባሕርስ ኣለካ ምሽ ኣለዎም ከምኡ ዓይነት ኣተሓሳስባ ንዝኾነ ናይ ብሓቂ የደመስግነካ ኣፕሪሺየትድ ግዜ በለ ኤልካ ኾነ ብጣዕሚ የደመስግነካ ነው